ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ሕፅር ዝበለን ሓደሽቲ ቪድዮታት ሒዘልኩም መፅእ ኣለኹ። ብዙሓት ነገራት እዮም ዘለዉ። እዚ ምድላው ተተመቺኩም ድማ ሰብስክራይብ እና ላይክ ምግባር ከይትርስዑ። ሕዚ ናብ ናይ መጀመርያ ምድላው ክሓልፈኩም። በሎ፣ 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 በሎ። ኣውርዶ፣ ታወደ። ኣሕዋት፣ እስኪ ሕዚ ናብ ናይ መጀመርያ ቪድዮና ንሕለፍ። ማዕኮር። ካ። ኳ፣ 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 ቋ፣ ኳ፣ ኳ። ኛ። ቋ። ኳ። ዓ፣ ዓ፣ ዓ። ሩ። እዋ፣ እዚኣ ኸዓ ሩ፣ ካ፣ ዓ። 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 መ። ሩ፣ ዓ። ሩ፣ ካ፣ ዓ፣ መ። መ። ገምጥሎ፣ ገምጥሎ ሕጂ። ሰለስተ እንዴ? ኣላታ ሓንቲ ማእኸል ማለት። ኳ፣ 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 እወ፣ እወ፣ እሳ። ሩ፣ ኳ፣ ዓ፣ መ። መ፣ ገምጥሎ። መ፣ ጭ፣ ሩ፣ ኳ፣ ዓ፣ መ። መ። መ፣ ኳ። መ። ዓረበኛ? መ። ዓ፣ መ። መ፣ መ። መ፣ መ፣ ኖት በ። መ። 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 ወ። አ፣ ሩ፣ ኳ፣ ቋ፣ ዓ፣ ምርቓ፣ ዓ፣ መርዓ። ሩ፣ ቋ፣ ዓ፣ መ። ሩ፣ ቋ፣ ዓ፣ መ። ሩ፣ ቋ፣ ዓ፣ መ። ሩ፣ ቋ፣ ዓ። መ ኢልካ ጀምር። ማዕኮር። በስመ ኣብ። ሰለስተ ኣርባዕተ ሰባት ኣብ ላዕሊ ወፂኦም ዝረኣዩሉን፣ ድምክሕሉን፣ እዚ ኩሉ መንእሰይ ዋጋ ከፊሉ። ኢትዮጵያ በፂሕና ኣብ ጥቓ፣ እንታይ እዩ፣ ብዙሕ ኢኻ ትርኢ፣ ኣብ ጥቓ ፍትሒ፣ ኣብ ጥቓ ሃገር በፂሕና ገለ ገለ ዝብሉ። ዋጋ ናይቲ ዝተኸፍለ ዋጋ እዚ ድዩ? ኣብ ኣዲስ ኣበባ፣ ኣብ ትግራይ፣ ገለ በፂሕኻ ከም ተቃወምቲ ኢና፣ ናይ መንግስቲ ኤርትራ ተቃወምቲ ኢና ኢልካሲ፣ ኣብ መሬት ትግራይ፣ ኣብ መሬት ኢትዮጵያ በፂሕኻ፣ ኣብ መሬት ኣዲስ ኣበባ በፂሕኻሲ፣ በቃ ቀሪብና ገለ ዝበሃልሲ፣ እንታይ ቀሪብና? ኣየናይ እዩ እቲ ለውጢ ኣሎ ድዩ? ኣብ ኣዲስ ኣበባ፣ ኣብ መሬት ትግራይ ስለ ዝኸደ፣ ዋላ ግደፎም ሰለስተ ኣርባዕተ ሰባት፣ ዋላ 100 ሰባት ይኺዱ፣ ዋላ 1000 ሰባት እንዶ ኺዱ፣ ኣብ መሬት ኢትዮጵያ ይርገጹ። ናይ ኢሳያስ ጸላእቲ ዲኻ ክትብሎም፣ ዋላ ናይ ኤርትራ ጸላእቲ ሓደ ኣብዚ ክግምገም ኣለዎ። ደጊምካ ኸኣ ለውጢ እንድዩ ዝድለ ዘሎ። ለውጢ ከምጽኡ እንተ ደኣ ተደልዮም ከኣሲ፣ ለውጢ ከምጽኡ እንተ ደኣ ተኣሚኑሎም፣ እዚኦም 100 ሰባት፣ 1000 ሰባት ዶ ይበዝሑ? ዋላስ ሰራዊት ናይ ትግራይ፣ ሰራዊት ናይ ብሓፈሻ ናይ ኢትዮጵያ? እዚኦም ጸላእቲ እንድዮም፣ ኣብ ዶብ እንድዮም ዘለዉ። ምስ መንግስትን ምስ ሚሳይላትን። ሕጂ ንምንታይ እዚ ዝብሎ ዘለኹ፣ ባህልኒ ይኮነን እዚ ክዛረብ። ግን እቲ መንእሰይ ስለ ዝደናገር ዘሎ፣ መንእሰይ ስለ ዝታለል ዘሎ፣ ስቲል እውን ኣብ ዕድላቱን ኣብ ዕድሚኡን፣ የታልልዎ ስለ ዘለዉ። Anyway, it's a long story. ስለ ዝሰማዕኩሞ እንድዒ ተህንጽ። ፍጹም ባዕልኻ ተዘኻኽረና ኣለኻ። ተሓባእ፣ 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 ትሓፍር እዩ ዝግብኣካ። እንዳ ህግደፍ መሕብኢ ናይ ገበነኛታት ምዃኑ ፈሊጡ ናብ እንዳ ህግደፍ ድቕድቕ ኢሉ ኣትይዎ። ንሳቶም ከኣ ኣንጻር ሰልጠነ ስለ ዝኾኑ ክቕበልዎ ነይርዎም። እዞም ኩሎም ገበነኛታት ኩሊት ዝሸጡ፣ ሰብ ደጥፍኡ፣ ሰምሰርቲ ገለ ኣበይ ኢኻ ትረኽቦም? ኣብ እንዳ ህግደፍ ማለት እዩ። እዚ ሰብ እዚ ከኣ ክንደይ ደቂ ኣንስትዮ ከምኡ ገይሩና ኢለን። ኣብቲ ሽዑ ግዜ ጋና ከም ንዝክሮ በዓል ዓንዴት ዕቑባይ ስነ ጥበባዊ፣ ፍረሰላም ሙሴ ስነ ጥበባዊ፣ ክፍሎም ይከኣሎ ስነ ጥበባዊ፣ ሓውና ነሽነሽ ዩቱበር፣ ካልኦትን እዚ ጉዳይ እዚ ቅድመይ በጺሖሞ ከም ዝነበሩ፣ ይልምንኦ ከም ዝነበራ፣ በጃኻትኩም ይፈትወኒ የፍቅረኪ ኢሎም 15,000 20,000 ዶላር ከምዚ ገይሩ ወሲድልና ይልምኖም ነይረን ንዕኦም መስኪሮም ኣብዚ ብድምፆም። ኩሎም ገለ ሓንታ ይብሉ ተፈታዊ ከፀልሞ ደልዩ። ከመይ ገይረ ኣነ ከፀልሞ ክደሊ? ካብዞም ኩሎም ብምንታይ ክሓርዮ እዚ ሰብ እዚ? ቅድሚ 2 ዓመት ካብቲ ናባይ ምምፀአን 2 ዓመት ረብሪበን እየን። ዓንዲ ዕቑባይ ስነ ጥበባዊ ዝወዲሞ ብኣኻ ጌርና ንዓለም ምነልና ክፍሎም ይከኣሎ ፍረ ሰላም እንዳበላ ለሚነን ተቐቢፅወን እዩ። ኣብ መጨረሻ ናብ ተፈታዊ መፂኡ ማለት እዩ። ተፈታዊ ከዓ መጋለፂ ስለ ዝኾነ ኣጋሊፅናዮ። ሽዑ ኩላ እንታይ እዞም እንዳ ህግደፍ ተፈታዊ ሃየ ከፀልም ኩሎም እንዳለቋመፅ ስለ ዝኾነ እቶም እንዳ ህግደፍ የዕቂቦሞ። ስለዚ ንስኻ እዚ ብዛዕባ ትግራይ ዶ ብዛዕባ ቃልስና ዶ none of your business። እንታይ ይምልከተካ ንዓኻ? እንታይስ ይምልከተካ ንዓኻ? ሕጂ ኣተንሽን መስሓቢ ያኒ ንደንበ ፍትሒ እንድሕሪ ከምኡ ኢልካስ በቶም ህግደፍ ክረዲት ክትረክብ ከምኡ ዝበሃል የለን። ብስራሕኻ ክረዲት ትረክብ። ክረዲት ትረክብ ነቲ ዝገበርካዮ ገበናት ይቕረታ ሕተተሉ። ነተን ደቂ ኣንስትዮ ዝገበርካዮ ሲ ምስ ነብስኻ ይቕረ ትግበር። ነዘን ደም ዘንባዕካየን ደቂ ኣንስትዮ ገንዘበን ምለሰለን። ክንደይ ደቂ ኣንስትዮ ደዊለን ኣብ ዓዲ እንግሊዝ ንሕና ሰብ ሓዳር ስለ ዝኾንና ሕጂ ኣይንዛረበና ኢለን። ምክንያቱ ነቶም ሰብ ሓዳርናስ ኣይነገርናዮም፣ ኣይፈልጡን እዮም፣ መኽፈትሑና እዮም። እምበር እዚ ሰብ እዚ ሓቀን እየን፣ ሓንቲ ካብ ጀርመን ሓንቲ ካብ ዓዲ እንግሊዝ ገለ። ስለዚ ዋንስ ምስ ወፀ ግን ብዙሓት ደቂ ኣንስትዮ ክጥንቀቓ ከም ዝኽእላ ንፈልጥ። ኣይተፈለጥኩ እንዳበለ ግን ክንደይ ደቂ ኣንስትዮ ግዳይ ክገብር ይኽእል እዩ። እዛ መፅያ ዝነበረት ታትረክ ዝነበረት ቤኪ ኣብ ስዊዝ ዘይኮነት ኣብ እስራኤል ዝነበረት ኣብ ኣሜሪካ ኣትያ ኣላ። ክሓታ እየ ብገፃ ክትመፅእ ተኽኢላ። ኣሜሪካ ኣትያ ኣላ ኣብዚ ሕጂ እዋን ማለት እዩ። ኣብ እስራኤል እያ ትነብር ነይራ። ኣነ ኣሜሪካ ምስ ኣተኹ ብገፀይ ክመፅእ እየ ኢላትኒ ነይራ፣ ፕሮሚስ ኣትያትለይ ነይራ። ንድሕሪት ክምለስ እንድሕር ደኣ ኮይነ ነዛ ሓፍትና ንዒ ገፅኪ ከፊትኪ ምፅኺ፣ ነዛ ሓፍትና ገፃ ከፊት የምፅኣ። ነዛ ኣብቲ ምክንያቱ ኢማጅን ብዙሕ እዩ እቲ ዘረባ ዝነበረ፣ ብዙሕ ነገር ይፈትወኪ እንዳበለ ብዙሕ ነገር እዩ ጣሽሙ ገይሩ። ስለዚ ብዛዕባ ትግራይ ዶ ብዛዕባ ቃልስና ዶ none of your business። እንታይ ይምልከተካ ንዓኻ? እንታይስ ይምልከተካ ንዓኻ? ሕጂ ኣተንሽን መስሓቢ ያኒ ንደንበ ፍትሒ እንድሕሪ ከምኡ ኢልካስ በቶም ህግደፍ ክረዲት ክትረክብ ከምኡ ዝበሃል የለን። ብስራሕኻ ክረዲት ትረክብ። ክረዲት ትረክብ ነቲ ዝገበርካዮ ገበናት ይቕረታ ሕተተሉ። ነተን ደቂ ኣንስትዮ ዝገበርካዮ ሲ ምስ ነብስኻ ይቕረ ትግበር። ነዘን ደም ዘንባዕካየን ደቂ ኣንስትዮ ገንዘበን ምለሰለን። ክንደይ ደቂ ኣንስትዮ ደዊለን ኣብ ዓዲ እንግሊዝ ንሕና ሰብ ሓዳር ስለ ዝኾንና ሕጂ ኣይንዛረበና ኢለን። ምክንያቱ ነቶም ሰብ ሓዳርናስ ኣይነገርናዮም፣ ኣይፈልጡን እዮም፣ መኽፈትሑና እዮም። እምበር እዚ ሰብ እዚ ሓቀን እየን፣ ሓንቲ ካብ ጀርመን ሓንቲ ካብ ዓዲ እንግሊዝ ገለ። ስለዚ ዋንስ ምስ ወፀ ግን ብዙሓት ደቂ ኣንስትዮ ክጥንቀቓ ከም ዝኽእላ ንፈልጥ። ኣይተፈለጥኩ እንዳበለ ግን ክንደይ ደቂ ኣንስትዮ ግዳይ ክገብር ይኽእል እዩ። እዛ መፅያ ዝነበረት ታትረክ ዝነበረት ቤኪ ኣብ ስዊዝ ዘይኮነት ኣብ እስራኤል ዝነበረት ኣብ ኣሜሪካ ኣትያ ኣላ። ክሓታ እየ ብገፃ ክትመፅእ ተኽኢላ። ኣሜሪካ ኣትያ ኣላ ኣብዚ ሕጂ እዋን ማለት እዩ። ኣብ እስራኤል እያ ትነብር ነይራ። ኣነ ኣሜሪካ ምስ ኣተኹ ብገፀይ ክመፅእ እየ ኢላትኒ ነይራ፣ ፕሮሚስ ኣትያትለይ ነይራ። ንድሕሪት ክምለስ እንድሕር ደኣ ኮይነ ነዛ ሓፍትና ንዒ ገፅኪ ከፊትኪ ምፅኺ፣ ነዛ ሓፍትና ገፃ ከፊት የምፅኣ። ነዛ ኣብቲ ምክንያቱ ኢማጅን ብዙሕ እዩ እቲ ዘረባ ዝነበረ፣ ብዙሕ ነገር ይፈትወኪ እንዳበለ ብዙሕ ነገር እዩ ጣሽሙ ገይሩ። ብዝኾነ ብዛዕባ ምስ ፍፁም ዝነበረኩም ሌላ እንታይ ኣጋጢሙኪ እስኪ ኣሕፅር ኣቢልኪ ብዛዕባ እዚ ነገር። ረጅም ክስሞን ገይረ ኣብ ሳሎን መፅእ፣ እሱ ከዓኒ እቲ ካሜራ ከዓኒ ኣዳሊለይ ከይዱ ማለት እዩ። እዋ። So እሱ ከዓኒ ቀዲሕኒ ከይዱ ማለት እዩ። እዋ። ቀዲሕኒ ከይዱ እሱ ወላ ሓደ ኣነ ይፈለጥኩ። ኣጆኺ። ኣፋኒ። ኣጆኺ። ስቱፒድ ንዓና ህይወትና ናብ ፀልማት ኣውሪድዋ። ኢቭን ደም ኣንቢዕና ተመሊሱ ኣፍ ልቡ ሰዲሑ ኣነ ገበነኛ ይኮንኩ ሰብ የፀልም ኣለዎ። ላይክ ንሰብ ትደይ ፈርሀ ኣትሊስት ንኣምላኽ ይፍራሕ፣ ፍርሃት እግዚኣብሔር ከለዎ ኣሎ ሰብዚ። ኣጆኺ መርሓ። 4 ዓመት ክዛረብ ድሌት ኣይነበረንን፣ ግን ከም ሰብ ሓደ ንዓና ህይወትና ከም ፀልማት ከም ዘይገበሮ ኣብ ልቡ ሰንዲዑ መፂኡ ሰብ የፀልመኒ ኣሎ ከምዚ። ላይክ ንሓንቲ ሓንካስ ብምርኩስ ትኸይድ ኣብ ሸወደን 17 14 ሸብ በሊዕዋ። እዚ ሰብ ክኾን ኣይክእልን፣ ሰብ እውን ኣይኮነን። It's okay, like ኣዋልድ ኣሕዋት ኣለዋኹም፣ እቲ ቃንዛ ናትና ይረዳእኹም። እስኽን ሸራሙጥ ኢኽን ፎካሳት ኢኽን፣ እዚ እንታይ ዓይነት ጌም ይፃወት ኣይትፈልጡን ኢኹም። ቀልጢፍኩም ንዓና ጃጅ ኣይትግበሩና፣ ቀልጢፍኩም ንዓና ኣይትፅረፉና ብጃኹም። እሱ መን ምዃኑ ስለ ዘይትፈልጥዎ ንዓና ኣይትፅረፉና። ንዓና ከዓኒ ብገንዘብናን ብሂወትናን ተጣሊዑ ዝኸደ ሰብ እዩ። ሕጂ ሰልጠነ ኣነ ብዙሕ ክቕፅል ኣይደልን እየ። ከይዱ ኢልኒ ቤኪ ሓንቲ ቪድዮ ክሰደልኪ ኢልኒ ሰዲድለይ። ላይክ ኣብቲ ገዛ ኮለል እንዳበልኩ ብዙሕ ነገራት ከዓ መፂኒ ማለት እዩ። ኣብ ኮለካ ቀልጢፉ ደሊት ገይርዎ። ደሊት ምስ ገበሮ ደዊለሉ ደዊለሉ ምልዓል ኣብኒ። ሰሙን ሙሉእ ከዓ ንገበታ ጭንቀትን በኽያትን ገዲፍኒ ማለት እዩ። ኔክስት ዊክ መፂኡ ካብ ንስዊዝ ማለት እዩ እንዳ ሻሂ ተራኺብና ኢለ ፍፁም ኢልዮ። በዲለካ ከይብል ኣይበደልኩኻን ኢለ፣ ገይረካ ከይብል ሕማቕ ኣይገበርኩኻን ኢለ፣ ትርምታይ ንፋለጥ ሰባት ኣይኮናን ኣንስኻን ኢልዮ። ወይ ከምዚ ጌርካኒ ኢልዮ። ወላ ሓደ ይበለንን፣ እስኽን ኣዋልድ ሓበሻ፣ እስኽን ሰብ ስለ ዘይኮንክን ሰብ ብከምዚ ጥራይ ክሕዘክን ደሎ ኢልኒ ማለት እዩ። እዛ ዘረባ እዚኣ ተዛሪብኒ። ዋው። ሶ፣ ሕጂ ካባይ እንታይ ትደሊ ኢልዮ? እቲ ቪድዮ ክሊፕ ክሰርሖ ስለ ዘለኒ፣ ህይወተይ ናብ ንቡር ክምለስ ስለ ዘሎ፣ መንግስቲ ሽወደን ካብ ቅርሺ ስለ ዘይሕግዘኒ፣ ኣብ ፍራንክፈርት ኣነ ብ480 ገዛ ክራይ ተኻርየ ብጸሊም ስለ ዝነብር፣ ግድን ክትሕግዝኒ ኣለኪ ኢልኒ። እንተዘይ ኮይኑ ግን፣ እዚኦም ብሞዴል ዝፈልጡኺ ስዊስ፣ እዚ ኩሉ ቪድዮ ናቱ ፖስት ተገይረዮ፣ ህይወትኪ ጸልማት ክትከውን እያ ኢልኒ። ፍጹም ኢለ፣ ቀዳማይ ነገር ንዓይ ድሕፍር ምኽንያት የብለይን ኢልዮ። ንስኻ ኢኻ ክትሓፍር ዘለካ እምበር ኣነ ኣይኮንኩን ክሓፍር ዘለኒ ኢልዮ። ግን ጸገም የለን ኢልዮ፣ ሰብኣይ ኮንካ ንስኻ እኳ ኣላ እሞ ኣነ ኸ ዝገብሮ ኣለኒ ኢልዮ። ስለ ዘፈራርሃኒ፣ መልሓሱ ስለ ዝወርወረለይ ከዓኒ ገዛይ ከይደ፣ ንጽባሒቱ ሓሲበሉ ኣለኹ፣ እቲ ገንዘብ ክበካ ኢልዮ፣ 1200 ከዓ ሂበዮ ማለት እዩ። ድሓር ጸኒሑ ጸኒሑ ከዓኒ ቤክ ገንዘብ ወሲደ ክወስኸኒ ኢልኒ ከዓ 1800 ከዓ ሂበዮ ማለት እዩ። ድሓር ድሕሪ ክንደይ ኣብ ሆቴል ኣብ ባዝል ቡክ ግበሪ ሆቴል እሞ ክንዘራረብ ኢና ኢልኒ። ከይድና ተዘራሪብና ኢለ ፍጹም ኢለዮ። ኣነ ንስኻን ከም ዘይተባኣስና፣ ኣብ መንጎ ክልቴና ዝኾነ ሓሸውሸው ከም ዘይተፈጠረ፣ ጃስት እስኻ ብደገኻ መልኣኽ ብውሽጥኻ ሸይጣን ዝኾንካ ሰብ እንታይ ኢና ከምዚ ዓይነት ረሳሕ ህይወት ከውርደካ ድኸኣለ፣ ጃስት ተዛረበኒ ጥራይ ኢለዮ። ኣነ ከም ሓፍትኻ ጽን ኢለ ክሰምዓካ ይኽእል እየ። እቲ ኩሉ ዘጋጠመ ከዓኒ ከም ዘይነበረ ክድምስሶ ይኽእል እየ። ንስኻ ግን ኣትሊስት ተዛረበኒ ኢለዮ። እንዳ ገበታ ዕዳ ጌርካ ንኩሎም መሓዙተይ መዓት ዕዳ ገንዘብ ብዕዳ ከም ዝጉተት ጌርካ ሶ ተዛረበኒ ኢለዮ። ኢትዮጵያ ንኸይትፈርስ ከዓ መስዋእቲ ንኸፍል። ተረዲኹም? ኢትዮጵያ ንኸይትፈርስ መስዋእቲ ንኸፍል። ምስ ኣስተንፈሱ ከዓ ንዓና ከም ዝብሉና ንሰምዕ ከዓ ንሕና። ዋን ቲንግ ክንገርፋ ዝግብኣና ግን እዚ ኣምስሉነት ክጠፍእ ኣለዎ። ኢትዮጵያ ከምዚ ኣነ ቀደም ፋሕ ክትብል ኣላ ክብል ከለኩስ ኖ፣ ከምኡ ኣይኮነን። ኢትዮጵያ ተፈሪሳ እኮ ናባና እዩ ገለ ህልም ትበል። ካብ ጅቡቲ ኣይከፍኣናን እዩ። ካብ ሱዳን ኣይከፍኣናን እዩ። ዶክተር ኣብይ ኤርትራ ከላ ኣብ ጎኑ ሓንቲ ይከውን። ኣየ። ሓንቲ ይከውን። እታ ኢትዮጵያ ትበሃል ሃገር ሰላማ ኣብ ኢድ ኤርትራውያን ዘሎ፣ ኣብ ኢድ መንግስቲ ኤርትራ ዘሎ እሞ ኣይትሕፈሩ፣ ኣይ ሚን፣ ኣይትፍርሑ። ከም ኣብይ ገሩ ፕሮፋይል ዝቐየረ ኤርትራዊ የለን። ከምዚኦም ገሩ ዘታለለልና የለን። ከብዶም መምጸጎም ይሽንድሑና ኣለዉ። መምጸጎም። ኩሉ ግዜ መስዋእቲ ንኸፍል ከኣ ንሕና። ኣቢ ወድ ሽዋ ንእሱና ኣሽኪዕዋ። ቤተሰቦች ጊዜው ከፍቷል፣ ልጆቻችሁን ጠብቁ። እነኚህ የ72 ዓመት አዛውንት የ4 ዓመት ከ10 ወር ህፃን ልጅ ሰፈር ውስጥ ስትጫወት ነይ ላጫውትሽ ብሎ ወደ ክፍሉ አስገብቶ አስገድዶ መድፈር ፈጽሞባት 12 ዓመት ጽኑ እስራት ተፈርዶበታል። ድርጊቱ የተፈጸመው እንግዲህ ከ7 ወር በፊት ነው። እነኛ አባት እንግዲህ የኢትዮ ቴሌኮም ታወር ዘበኛ ናቸው። በሰዓቱም እንግዲህ ይቺ ህፃን ልጅ ለመጫወት ሰፈር ውስጥ ትወጣለች። እነኛ አባትም እንግዲህ ላጫውትሽ በማለት ወደ ክፍላቸው አስገብተው አስገድዶ መድፈር ይፈጽማሉ። ህብረተሰቡም በሩን ገንጥሎ ሲገባ እነኛ አባት ራቁታቸውን ነበር የተገኙት። ይኸው በትላንትናው ዕለት ፍርድ ቤት ቀርበው 12 ዓመት ጽኑ እስራት ተፈርዶባቸዋል። ቤተሰቦች ልጆቻችሁን የትም አትተዉ፣ ጊዜው ከፍቷል። ይህ ቪዲዮ ለብዙ ሰው ሊጠቅም ስለሚችል ኮፒ ሊንክ፣ ሪፖስት፣ ሼር ማድረጋችሁን እንዳትረሱ። ንሎማዓንቲ ዝነበረና ምድላው ኣብዚ ዛዚምና ኣለና። ተተመቺኩም ድማ ሰብስክራይብ እና ላይክ ምግባር ከይትርስዑ። ሰላም።